لو مدما خمت بزحالة زحبرنا قدم كود مصحفنا كمبيوتر حيز زي فلسوي حج كمبيوتر جمر زرلا سب كاب بيزك كمبيوتر سكيل جميرنا سلان خدت تمرتي نايلوم مع انت مدبنا بيزك كمبيوتر سكيل سيمالتي سنايم كتاب مجمرة استفعال عينة operating system الله اجن احنا ويندوينا نتكم زلنا operating system مالت ازي functionality وي ازي نقبرو زلنا من قصاص زقواطر مالتي زقواطر حد سوفتوير حجنا ابنت زي كرسر كان قصاصان كله كليك مسقبركو زفتر نجر دبل كليك مسقبركو زفتر نجر رايت كليك مسقبركو زفتر نجر نسو مالتي operating system نزب كمبيوترنا زكايد نجراتس زعمم وي كاز سرح مالتي سلازي حجي ويندوز اوبريتنج سيستم نطقم زلنا مجمريا كم يغيركا فولدر تفطر كومون كم يغيركا فايل تفطر زبل كنرينا زياب زلا فايل اكسبلورر تبعيلا تصوا زاب زلا ابلكيشن نخلو فايلاتنا سوفتوير كون يخل فيديو كون يخل اوديو كون يخل زحزلنا مالتي سلازي ابزغ نفطر نخلينا از حجي ديسكتوب ابز خيدنا حجي رايت كليك مستخدنا ابزي نيو ويلنا فولدر مستخدنا باي ديفولت نيو فولدر زولي مصنا بدحري ناتنا سنكنبو تدلينا حجنا ابنت زغونه سنكنبو نخلينا هيلو انت لا حجي انت هيلو تو الفولدر فطير الله مالتي حجي زي حجي بيا تفطيرا زلا اب ديسكتوب يا تفطيرا زلا حجي زي بحاده منقد نفطروا لنخلي كالاي منقدي ابز خيدنا نفطر نخلينا ابز مسكدنا زي هيلو تبل حجي ابزا ديسكتوب يا تفطيرا زلا اب ديسكتوب مساعته حجي ابز هيلو تبل علاتنا مالتي سلازي ابز فطيرين اب ديسكتوب كم زفطرو زلخو مالتي حجنا امنت ابزا تماريسه نيو الى ابزا نيو تبل زلا كليك مسكوركو ابزا فولدر اتي هاي تبل فولدر كات تفطيرا انترنت الى سلازي نابنت زي اخدم ساترليا رايت كليك صغيته ابزي ادليت تيليا ابزون قدن كدم ساسيا مالتي مغنياتو ابز نفطرو زلنا ابز ديسكتوب هنا خم نفطر زلنا اي مالتي سلازي دليت مسولكوا تدمسي سالا حج تاين ولالنا مالتي فولدر كنفطر نكلنا رايت كليك يلنا نيو يلنا ابزي فولدر مستقطنا بدحريز دلنا يسمنه هو مالتي ወይ ካብ ዝኸድና ኣብቲ ዝደለናዮ ቦታ ኣብ ዴስክቶፕ ተኾይኑ ሕጂ ኒው ኢልና ፎልደር ኢልና ዝደለናዮ ስም ንህቦ ማለት እዩ አሁን ከሎ ኢንተርቴልናዮ ኒው ፎልደር ባይ ዲፎልት ስለዝመጽእ ኒው ፎልደር ይዝብለና እዚ ብዝኸውን ተዘይደሊናዮ ግን ወይ ኣብ ካልእ ክንፈጥሮ ተልና ኣብ ዴስክቶፕ ወጻእ ግን መሪጽና ክንገብሮ ንኽእል ኢና ማለት እዩ ስለዚ ሕጂ ንኣብነት ዛ ኒው ፎልደር ትብል ዘላ ከምዚ ጌርና ዝኾነ ፋይል ክነዝውር ንኽእል ኢና ወይ ከንቀሳቀስ ንኽእልና ዳብል ክሊክ ጽቂጥና ከይሰደድናዮ ማለት እዩ ስለዚ ከምዚ ጌርና ኣብ ዝደለኹ ኣኽእቶ ኣኽእል ተደለብዛ ኣፕስ ተደለብዛ ጀነራል ማለት እዩ ኣብዚ ኸላውን ካብ ዝምጽእ ስሒባውን ክእትዋ ይኽእል ማለት እዩ ክልቲኡ መንገዲ ብክልቲኡ ክንገብሮ ንኽእል ኢና ማለት እዩ ስለዚ ሕጂ እዚኣ ክእትዋ ደልየ ኣለኹ ክእትዋ ሽዑዛ ታሕቲ ዘላ ናብዚ ክትኣትያ ማለት እዩ ሕጂ ኣትያ ኣላ ማለት እዩ መጀመርያ ክንፈልጦ ዘለና ፎልደር አቀማምጣ ወይ ካት ፎልደር ናخنقምጦ ዘለና መንገዲ ስታንዳርድ ዝሓለዎ ክኸውን ኣለዎ ምክንያቱ ድሓር ከሸግረና ኣብ ዝተፈላለየ ቦታ ወይ ኣብ ዘይንፈልጦ ስቂልና ብዝኾነ ቦታ ፎልደር ንፈጥር ተኾይና ንኽንጥቀመሉ ወይ ክንደልዮ ከለና ግዜ ኣበይ ከም ዝቐመጥናዮ ገለ ክጠፍኣና ስለዝኽእል ፎልደር ክንፈጥር እንከለና ተጠንቂቕና ኣበይ ክንፈጥር ከም ዘለና ወይ ንድሓር ንምሕደራ ክጥዕመና መታ በትንዓና ዝርዳእና መንገዲ كم هنقول لنا أنا حجنا أبنات أبزي الجنرال تبلا لناتي أبزلوتهم زدليم نتي ما قدست زبلون ككم بوتهم سريع ما لهم عادتي أبز خدنا نيو مسبلنا حجي فولدر لنا زغنا خنبونا خدينا اسم نيو سكيل ولا هنولينا سلاز حجي كلهم زدليم نجارات وي كلهم كسر حلهم زدلي أو وش تزي أخوتهم مالتي
ፎልደር ተደልየ ፎልደር እንታይ ዓይነት ፕሮጀክት ክሰርሕ ከም ዘለኹ ወይ ንምንታይ ከም ዘለኹ ናይ ስእሊ ተደልየ ናይ ስእሊ ከምኡ እዚ ሕጂ ከመይ ጌርና ፎልደር ከም ንፈጥርን እቲ ፎልደርና እውን ከምዚ ስሩዕ ክኸውን ከም ዘለዎ ንሪኢና ኣለና ማለት እዩ ካልእ ከመይ ጌርና ፋይል ንፈጥር ፋይል እውን ኣብዚ ኮይንና ክንፈጥሮ ንኽእል ኢና ኣብዛ ኒው ትብል ምስ ከድና ብድሕሪኡ እዚ ቴክስት ዶክመንት ትብል ኣላ ኣብኣ ክሊክ ጌርና ክንፈጥሮ ንኽእል ኢና ኣብዚ ኸድና እውን ኒው ምስ በልና ኣብዚ ቴክስት ዶክመንት ትብል ኣላ ኣብኣ ክሊክ ምስ ገበርና ክንፈጥር ንኽእል ኢና ማለት እዩ ንኣብነት ሄሎ ኢልና ዳት ምስ በልና ሽዑ እንታይ ዓይነት ፋይል ምዃኑ ክንነግሮ ክንክእል ኣለና ንኮምፒውተርና ቴክስት ድዩ HTML CSS ድዩ HTML CSS ታይ ማለት ምዃኑ ድሓን ክንርኢና ሕጂ ንኣብነት ቴክስት ተኾይኑ TXT ወይ ከዓ ቴክስት እዩ ዘለዎ ድሕሪ ዳት ዝመጽእ ኩሉ ግዜ ናይቲ ፋይል መለለይ እዩ ማለት እዩ ቪድዮ ተዝኸውን ሕጂ MP4 ገለ ዝብል ኣሎ ማለት እዩ ዳት MP4 ገለ ምበልና ማለት እዩ ኣውዲዮ ተዝኸውን ዳት MP3 ምበልና ስለዚ ንኮምፒውተርና ንነግሮ ኣለና ማለት እዩ እንታይ ዓይነት ፋይል ምዃኑ ሕጂ ኣነ ናይ ኖት ወይ ከዓ ዝኾነ ናይ ጽሑፍ ፋይል ስለ ዝደለኹ ዳት ቴክስት ኢለ ኣለኹ ኢንተር ምስ በልኳ ዳት ቴክስት ትኾን ኣላ ሕጂ ንኣብነት ሓደ ግዜ ኣብ ኮምፒውተርና ዘይሰርሕ ፋይል ኣሎ እቲ ፋይል ዘይሰርሕ ኮይኑ ዘይኮነ ነቲ ፋይል ዝኸፍት ሶፍትዌር ስለ ዘይብልና ወይ ነቲ ፋይል ክንከፍተሉ ንኽእል ሶፍትዌር ስለ ዘየለብ ኮምፒውተርና እዩ ማለት እዩ እዚ ክንብል ከለና ከመይ ማለት እዩ ንኣብነት ናይ ቪድዮ ዝኸፍት ዓይነት ሶፍትዌር ተዘይብልና ቪድዮ ኣብ ኮምፒውተርና ክኸፍተልና ይክእልኒ ስለዚ ሓደ ፋይል ምኽፋት ከኣብየና ከሎ እቲ ፋይል ዘይኮነ ዘይሰርሕ ነቲ ፋይል ዝኸፍት ሶፍትዌር ስለ ዘይብልና እዩ ንኣብነት ኣነ ዛ ሄሎ ትብል ዘላ ሄሎ ኢለ ዳት ዶክ እንተዝገብራ ወርድ ዶክመንት ክህልወን ኣለዎ ነታ ዶክ ክኸፍታ ዝኽእል ዓይነት ሶፍትዌር ማለት እዩ ስለዚ ወርድ ዶክመንት ተዘይብለይ እታ ፋይል ክትክፈት ኣይትኽእልን እያ ማለት እዩ ስለዚ ሓደ ፋይል ምኽፋት ከኣብየና ከሎ ንዑ ዝኸፍት ሶፍትዌር ኣብ ኮምፒውተርና ስለ ዘየለ እዩ ማለት እዩ ኦኬ ሕጂ ከመይ ጌርና ፎልደር ንፈጥርን ከመይ ጌርና ፋይል ንፈጥርን ሪኢና ኣለና ሕጂ ዛ ፋይል ኣብዚ ፈጢርና እንተን ነብርካ ንኣብነት ኣብዚ ኸይደ ኖት ኢለ ኖት ጥራይ ኢለ ኢንተር ተዝብላ ሕጂ እንታይ ዓይነት ፋይል ምዃና ኣይሓብርክን ዘለኹ ግን ወይ እንታይ ዓይነት ፋይል ምዃና ሲ ኣይመፀን ዘሎ ከምዚ ዳት ቴክስት ድዩ ገለ ዝብልስ ኣይመፀን ዘሎ እንታይ ዓይነት ፋይል ምዃኑ ክንፈልጥ ተደሊና ሕጂ ንኣብነት ኣብዚስ ኣለዉ ፋይላት ኣለዉ ግን እንታይ ዓይነት ምዃኖም ክንፈልጦም ኣይከኣልናን ከምኡ እንታይ ዓይነት ምዃኑ ክንፈልጥ ተደሊና ኣብዚኣ 3 ነጥቢ ኸድና ኣብዛ ኦፕሽንስ ትብል ዘላ ምስኣተና ኣብዚኣ ቪው ንፀቅጥ ብድሕሪኡ ኣብዚ ሃይድ ኤክስቴንሽንስ ፎር ኖን ፋይል ቴፕስ ዝብል ዘሎ ክሊክ ምስ ገበርና ብድሕሪኡ ኣፕላይ ንብላ ብድሕሪኡ እዞም ፋይላት እንታይ ዓይነት ፋይል ምዃኖም ኣብዚ መፂና ኣሎ ማለት እዩ እዚ ሕጂ ቪድዮ ይብለና ኣሎ MP4 ይብለና ኣሎ እዚ ቴክስት ይብለና ኣሎ እዚ PNG ይብለና ኣሎ ኢሜጅ ምዃኑ ማለት እዩ ስለዚ እዚ ዳት HTML ይብለና ኣሎ ስለዚ እንታይ ዓይነት ፋይል ከም ዝኾነ ክንፈልጥ ተደሊና ከምዛ ሕጂ ዝገበርናያ ጌርና ክንፈልጦ ንኽእል ኢና ማለት እዩ ሕጂ ብዘላ ኖት ጥራይ ዝነበረት ኖት ዳት ቴክስት ኮይና ኣላ ማለት እዩ እንታይ ዓይነት ፋይል ምዃና ክንፈልጣ ኽኢልና ኣለና ማለት እዩ ካልእ ክንድምሰሶ ተደሊና ምድምሳስ ከዓ ወላ ሓደ ቀሊል ነገር እዩ ራይት ክሊክ ፀቂጥና እዛ ደሊት ትብል ዘላ ንፀቕጣ ማለት እዩ ኣብነት ኣብዚ ፋይል ኤክስፕሎረር ከድና ሕጂ ተሪና ኣብዚ ዴስክቶፕ ኒው ስኪል ትብል እያ ነይራ ተሓንቲ ጠፊኣ ኣላ ማለት እዩ ክልተ ስለ ዝነበራ እየን ተሓንቲ ብዘላ ተሓንቲ ግን ኣብ ዴስክቶፕ ኣብ ደገ ስለ ዝነበረት ጠፊኣ ኣላ ማለት እዩ ስለዚ እዚኣ ክንድምሳት ተደሊና ወይ ኣብኣ ጥራይ ክሊክ ጌርና ወይ ራይት ክሊክ ንገብር ብድሕሪኡ ደሊት ንብላ ወይ ከዓ ኣብዚኣ ክሊክ ጥራይ ጌርና ብድሕሪኡ እዛ ደሊት ኬድና ምፅቕድና ትድምሰሰልና ማለት እዩ ካልእ ሓደ ፋይል ንዝኾነ ሰብ ክንሰደሉ ንኽእል ወይ ንኣብነት ኣብዚኣ ውሽጢ ኒው ስኪል ትብል ዘላሲ ኣብዛ ውሽጢ ፎልደር እዚኣስ ብዙሕ ፎልደር ወይ ብዙሕ ፋይል እንተሃልዩኒ ዚፕ ክገብራ ኽእል እየ ዚፕ ማለት ንኣብነት ዛ ጀነራል ትብል ዘላ ንዓይ ኣብዚ ብዙሕ ፎልደር ኣለኒ ኣብ ውሽጢ ምስኣተ ኹናይ ዝውን ብዙሕ ፎልደራት ኣሎ ስለዚ ነዚኣ ኩላ ግን ክሰዳድ ተደልየ ምጥቕላል ማለት እዩ ዚፕ ማለት ሲ ጠርኒፍካ ኣብ ሓደ ጌርካ ከም ምስዳድ ማለት እዩ
ስለዚ ዚፕ ክገብራ ተለለ ነዛ ፎልደር እዚኣ ኣብ ኣምሳተሁ እዚኣ ሕጂ ወል ሓደ ፋይል የብላን ዝኾነ ፎልደር ክንፈጥረላ ንኽእል ኢና ወይ ዝኾነ ፋይል ክንፈጥረላ ንኽእል ኢና ሕጂ ንኣብነት ክልተ ፎልደር ኣለዋ ሕጂ ዚፕ ክገብራ ተለለ ኣብዚኣ ኸይደ ራይት ክሊክ ምትሰቐጥኩ ኮምፕረስ ቱ ዝብል ኣሎ ሕጂ እዚ ኣብዚ ንሪኣ ተሃሊና ኮምፕረስ ቱ ዝብል ኣሎ ዚፕ ፋይል ትብለና ኣላ ኣብዚ ስለዚ ንሳ ክሊክ ምስ ገበርኳ ዚፕ ዝኾነት ሕጂ ኣብዝላትና ማለት እዩ ኒው ስኪል ዳት ዚፕ ትብለና ኣላ ሕጂ ንኣብነት እዚ ክንዕብያ ንኽእል ኢና እዚ ኣይከንስ ማለት እዩ ኣብዚኣ ዳት ዳት ከድና ንኣብነት ቪው ኢልና ኤክስትራ ላርጅ ዲና እንደሊ ላርጅ ኣይከን ዲና እንደሊ ሚዲየም ሳይዝ ድዩ ሕጂ ንኣብነት ኤክስትራ ላርጅ ተይለ ኣነ ዓብዮም ኣለዎ ማለት እዩ ስለዚ እዛ ዚፕ ዝኾነት ሕጂ ንሪኣ ተሃሊና ከም ቻርኔላ ዝመስል ኣለዋ ስለዚ እዚኣ ምስ ሰደድናያ ናብ ሓደ ሰብ ሕጂ እንታይ ንገብር ኣለና ማለት ዝተዓሸገ ነገር ኣብ ውሽጣ ብዙሕ ፋይልስ ብዙሕ ፎልደርስ ዘለዋ ንሰደሉ ኣለና ማለት እዩ ወይ ሓደ ፕሮጀክት ተሃሊና ዝኾነ ሰብ ሸር ክንገብሮ ተለልና ወይ ብሓባር ስራሕ ነገር ተኾይኑ ናብኡ ክንሰደሉ ተለልና ከምዚ ጌርና ክንሰዶ ንኽእል ኢና ማለት እዩ ስለዚ ከምዚ ኢሉ እንከሎ ክሰርሓልና ኣይክእልኒ ኣንዚፕ ክንገብሮ ኣለና ማለት እዩ እቲ ዝተቐበሎ ሰብ ሕጂ ተዓፂ ስለ ዘሎ ክኸፍቶ ክኽእል ኣሎ ወይ ኣንዚፕ ክገብሮ ክኽእል ኣሎ ኣንዚፕ ንምግባር ድማ ራይት ክሊክ ጌርና ከምቲ ዓንተበ ዝገበርናያ ኤክስትራክት ኦል ትብል ዘላ ኣብዚኣ ኤክስትራክት ኦል ምስ ፀቐጥና ብድሕሪኡ እታ ዚፕ ዝነበረት ኣንዚፕ ንኽትኮነልና ኣበይናይ ቦታ ከቐምጠልካ ትብለና ኣላ ማለት እዩ ባይ ዲፎልት ኣብቲኣ ዝነበረታ ኣብ ጎና እያ ክትኮን ትደሊ ክንመርፅ ተደሊና ግን ኣብዛ ብራውዝ ትብል ዘላ ኣቲና ዝደለናዮ ቦታ ባዕልና ክንመርፀላ ንኽእል ኢና ኣበይ ክተቐምጠልና ከም ዘለዋ ንሕና ግን ኣብ ዘለዋ ፅቡቕ ስለ ዘላ ወይ ኣብ ዘለዋ ክትኮነልና ስለ ዝደለና ኤክስትራክት ክንብላ ኢና ማለት እዩ እታ ዚፕ ዝኾነት ኣብዝላ እታ ኣንዚፕ ዝኾነት ከዓ ኣብዚ ውሽጢ ግበልና ስለ ዝበልና ኣብዚኣ ኣላ ማለት እዩ ኣብዚኣ ምስኣተና ሕጂ ነዚኣ ትመስል ስለዚ ዚፕ ኣንዚፕ ከዓ ነዚ መስል ማለት እዩ ወይ ፋይል ብጠቕላላ ብዙሕ ፋይል ኣብ ሓደ እቲና ክንሰደሉ ተደሊና ንሰብ ከምዚኣ ጌርና ክንሰደሉ ንኽእል ኢና ብድሕሪኡ እሱ ከዓ ክጥቀመሉ ተደሊ ከዓ ኣንዚፕ ክገብሮ ስለ ዘለዎ በዛ ዝረኣናያ መንገዲ ከዓ ኣንዚፕ ጌርና ንጥቀመሉ ማለት እዩ حراي مبار ناي بارت 1 فيديو نزيات مسل كيتنوحانا اب بارت 2 يراهونا